ዘይሕጋዊ ጉጅለ ኣብይ ኣሕመድ ንዝቐረበሉ ጻውዒት ሰላም ኣይቅበሎን ብምባል ኣብ ልዕሊ ህዝቢ ኢትዮጵያ ብዝወለዖ ኲናት እዛ ሃገር ናብ ኲናት ሕድሕድ ከይትኣቱ ሕብረት ኣፍሪካ እጃሙ ከበርክት ርእሰ ምምሕዳር ብሄራዊ ክልላዊ መንግስቲ ትግራይ ዶክተር ደብረጽዮን ገብረ ሚካኤል ጸዊዖም። መሳርሕትና ሃይለ ነጋሽ ዋዲድዎ ኣሎ። ክብሮም ኣብርሃ ከም ዝስዕብ ከቕርቦ እዩ። ርእሰ ምምሕዳር ብሄራዊ ክልላዊ መንግስቲ ትግራይ ዶክተር ደብረጽዮን ገብረ ሚካኤል ንሕብረት ኣፍሪካ ናይዚ እዋን ኣቦ ወንበር ፕሬዚዳንት ደቡብ ኣፍሪካ ሴሪል ራማፎዛ ኣብ ዝሰደድዎ መልእኽቲ ኣብ ማሕበራውን ቁጠባውን ልምዓት ከምኡ እውን ባህጊ ህዝብታት ኣፍሪካ ዝኾነ ሰላም፣ ልምዓትን ክቡር ዝዓሰሎ ህይወትን ኣብ ምርግጋጽ ዓበይቲ ምዕባለታት ዘመዝገበት ኢትዮጵያ ኣብዚ ሕዚ እዋን ናብ ዓሚቕ ፖለቲካውን ሕገ መንግስታውን ቅልውላው ጥሒላ ትርከብ ኢሎም። ፖለቲካዊ ሃዋህው ንምስፋሕ ዝሓለፉ ዓወታት ንምድጋም ኣብ ጉዳያት ኣፍሪካ ዝለዓለ ግደ ከበርክት ሓላፍነት ወሲዱ ናብ ስልጣን ዝመፀ ጉጅለ ኣብይ ኣሕመድ ናይ ህዝቢ እምነት ክሒዱ እዛ ሃገር ናብ ስርዓት ኣልቦነትን ምብትታንን ይመርሓ ኣሎ ኢሎም ዶክተር ደብረጽዮን ገብረ ሚካኤል ኣብ መልእኽቶም። ትግራይ እዚ ፖለቲካዊ ጸገም ናብ እዚ ሕዚ በጺሕዎ ዘሎ ሕምስምስ ከይተሰጋገረ ኣቐዲማ ዝተፈላለዩ ናይ ፓርትን መንግስታውን ኣሰራርሓ ብምጥቃም ንምፍታሕ ጻዕሪ ዋላ እተገበረት ከም ዘይሰመረን እኳ ደኣስ ኣብ ስልጣን ዘሎ ጉጅለ ብዘይካ ትግራይ ኣብ ኩሎም ክልላት ተለኣኣኽቱ ብምሻም ፌደራላዊ ስርዓት ኣዛቢዕዎ እዩ ክብሉ ዶክተር ደብረጽዮን ገብረ ሚካኤል ገሊጾም። ጉጅለ ኣብይ ኣሕመድ ስልጣን ካብ ዝሕዝ ነዘ ድምፂ ተቃውሞን ሕቶታት መሰል ዓርሰ ውሳነ ህዝብታት ንምዕፋን ኣብ ኦሮሚያ፣ ቤንሻንጉል ጉሙዝ፣ ኣብ ክልል ህዝብታት ደቡብ ኲናት ምውልዑ ዝገለጸ መልእኽቲ ዶክተር ደብረጽዮን ገብረ ሚካኤል፣ እቲ ኲናት ኣብ መንጎ ህዝብታት ኢትዮጵያን እቲ ጉጅለን እዩ ድማ ኢሎም። ጉጅለ ኣብይ ሕገ መንግስቲ ዘቐመጦ መስርሕ መረጻ ብምጥሓስ ንዘይተወሰነ እዋን ብምንውሑ ዝተፈጠረ ቅልውላው ንምፍታሕ ትግራይን ካልኦት ገስገስቲ ፌደራሊስት ሓይልታት ሃገራዊ ልዝብ ክገብር ዘቕረብዎ ጻውዒት እውን እቲ ጉጅለ ከይተቐበሎ ተሪፉ እዩ። ካብዚ ብምቕጻል እዚ ጉጅለ ብኣጉል ትዕቢት ተወጢሩ ትግራይ ብምቕጻዕን ሕገ መንግስታዊ ኣካይድኡ ንዝቃወሙ ኣመራርሓ ተናሓናሕቲ ውድባት ምእሳርን ዋና ስርሑ ገይሩ ከም ዘሎ ዶክተር ደብረጽዮን ኣረዲኦም። እዚ ኣብ ኣዲስ ኣበባ ተሓጺሩ ዝጸንሐ ጉጅለ ኣብይ ካብ መስከረም 25 2013 ዓመተ ምህረት ጀሚሩ ዕድመ ዘመነ ስልጣኑ ከም ዘብቅዕን ብሰንኪ እዚ ጉጅለ እውን እዛ ሃገር ናብ ሪኣቶ ዘይትፈልጥ ዓሚቕ ፖለቲካውን ሕገ መንግስታውን ቅልውላው ከም ዝጠሓለት ዶክተር ደብረጽዮን ገብረ ሚካኤል ኣብ መልእኽቶም ኣብሪሆም። ኣብ ዝሓለፉ ክልተ ዓመታትን ፈረቓን ብሄራዊ ክልላዊ መንግስቲ ትግራይ በዚ ዘይሕጋዊ ጉጅለ ዝበጽሖ ቁጠባውን ጸጥታውን ጽዕንቶታት ብትዕግስቲ ናይ ውሽጢ ዓድን ወጻኢን መድረግቲ ኣካላትን እቲ ቅልውላው ክፍታሕ ክሕግዙ ጻውዒት ከቕርብን ከተሓባብርን ከም ዝጸንሐ ዝሓበሩ ዶክተር ደብረጽዮን፣ ናይዚ ጉጅለ ናይ ቀረባ እዋን ፖሊሲ ግና እቲ ጸገም ክፈትሕ ከም ዘይከኣለን ኣብ ልዕሊ ትግራይ ዝፍጽሞ ዘሎ ምጉናይን ናይ ሓይሊ ፖሊስን እቲ ጸገም ከም ዘጋደዶ ኣስሚሮምሉ እዮም። ህዝቢ ትግራይ እዚ ጉጅለ ሃገራዊ መረጻ ንዘይተፈልጠ እዋን ምትሕልላፉ ብዕሊ ብምቅዋም፣ ሕገ መንግስታዊ መሰሉ ተጠቒሙ መራሕቱ ብምምራጹ፣ እዚ ዘይሕጋዊ ጉጅለ ኣብይ ምስ መሻርኽቱ መንግስቲ ኤርትራ ብምዃን፣ ኣብ ልዕሊ ህዝቢ ትግራይ ቅሉዕ ኲናት ንምእዋጅ ዝተፈላለዩ ሽርሕታት እናካየደ ምምጽኡ፣ ነቲ ጸገም ክጋድድ ከም ዝገበሮ ዶክተር ደብረጽዮን ገብረ ሚካኤል ኣብሪሆም። እዞም ክልተ ሓይልታት ትግራይ ንምውቃዕ ንንውሕ ዝበለ እዋናት ክዳለዉ ምጽንሖምን፣ ሕዚ ድማ ቅሉዕ ወተሃደራዊ ጥቕዓት ንምክያድ ዘሎን ዘየሎን ሓይሎም ኣኪቦም ናብ ትግራይ ምጽግዖም ዶክተር ደብረጽዮን ገብረ ሚካኤል ኣፍሊጦም እዮም። ዘመነ ስልጣኑ ዘብቅዐ ቤት ምኽሪ እዛ ሃገር ኣብ ልዕሊ ትግራይ ህጹጽ ኣዋጅ ብምእዋጅ ትግራይ ኣብ ትሕቲ ወተሃደራዊ ግዝኣት ክትኣቱ ከም ዝወሰነ ብምግላጽ፣ ናይዚ ጉጅለ ተግባር ኢ-ሕገ መንግስታውን ውልቀ መላኽነቱን ህዝባዊ ክሕደቱን ብቁሉዕ ዘርኢ እዩ ኢሎም ዶክተር ደብረጽዮን ገብረ ሚካኤል። ኣካል ሰራዊት ምክልኻል ሃገር ዝኾነ እዚ ሰሜን ኢ-ሕገ መንግስታዊ ስርዓት እዚ ዘይሕጋዊ ጉጅለ ብምቅዋም፣ ሕገ መንግስታዊ ስርዓት ንምድሓን ምስ ሓይልታት ወጻኢ ብምዃን ዝፈሓሶ ሽርሒ ንምፍሻል ምስ ህዝቢ ትግራይ ደው ምባሉ እውን ኣፍሊጦም እዮም ዶክተር ደብረጽዮን ገብረ ሚካኤል። ፖለቲካዊ ጸገም ወታደራዊ መንገዲ ኣይፍታሕን ዝበሉ ርእሰ ምምሕዳር ትግራይ ዶክተር ደብረጽዮን ገብረ ሚካኤል፣ ሕብረት ኣፍሪካ ኣብዛ ሃገር ዘለዉ ፖለቲካዊ ውድባትን ዝምልከቶም ሲቪክ ማሕበራትን ዘሳተፈ ናብ ሃገራዊ መድረኽ ዘተ ንኽመጹ ብምግባር፣ እዛ ሃገር ናብ ናይ መወዳእታ ሕድሕድ ኲናት ከይትኣቱ ናይ ምክልኻል ሓላፍነቱ ዝዓበየ ዕድል ከም ዘለዎ ጽኑዕ እምነት ኣለኒ ዝበሉ ዶክተር ደብረጽዮን ገብረ ሚካኤል፣ እዚ ኣብ ኩሉ ከባቢታት እዛ ሃገር ይባጻሕ ዘሎ ቅልውላው ብሰላም ንምፍታሕ ብኣፍሪካዊ መንፈስ ሓድነት ብቕልጡፍ ኣገዳሲ እጃሞም ከም ዝፍጽሙ በዓል ምሉእ ተስፋ እየ ዝበሉ ርእሰ ምምሕዳር ትግራይ ዶክተር ደብረጽዮን ገብረ ሚካኤል፣ ንኣቦ ወንበር ኮሚሽን ሕብረት ኣፍሪካ ሙሳ ፋቂ ብቕዳሕ ብምፍላጥ፣ ንእዋናዊ ኣቦ ወንበር ሕብረት ኣፍሪካ ኣብ ዝለኣኽዎ መልእኽቲ ኣተሓሳሲቦም።